እዚ ሰላምታና ተቀበሉ ፈነዋናት ካታተሉ ክብራት ተዓዘብትና ንሎም ሰንበት 31 ግንቦት 2026 ተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ መክታልኩም ብክብር ዓድም ፈለማ ቀናጥታቱ ኣብ ኣሕመድ ንኢትዮጵያ ናብ ሓደጋ ንዞባ ቀርኒ ኣፍሪቃ ሓደጋ ኮይኑ ከም ዘሎ ዘ ኢኮኖሚስት ገሊጹ ፖሊስ ኦሮምያን ኦነግን ዝተፈላለዩ ኣቋም ይሕዙ ኣሜሪካ ብሪጣንያ ኣውስትራልያ ሰብ ኣልቦ ነፈትን ውስጠ ባሕሪ ከማዕብላ ወጢናን እስራኤል ኣብ ቁጠባዊ ዕቤት ንዓበይቲ ምዕራባውያን ሃገራት ትብድሃላ ፕሬዚደንት ኣሜሪካ ዶናልድ ትራምፕ ምስ ላዕለዎት ኣማኸርቱ ኣኼባ ኣካይዱ ኢራን ኣብ መጻብቕ ሄርሙዝ ዝኾነ ወታደራዊ ምትእትታው ከም ዘይትጻወር ኣፍሊጣ እዝን ካልእን ብዝርዝር ሒዘልኩም ከቕርቤ ክትከታተሉኒ ብኽብሪ ዓድም ኣብ ኣሕመድ ንኢትዮጵያ ናብ ሓደጋ ምብትታን የእትዎ ከም ዘሎን ኣካይድኡ ነቲ ሃገር ይኹን ንዞባ ቀርኒ ኣፍሪቃ ሓደጋ ኮይኑ ከም ዘሎ ዘ ኢኮኖሚስት ጸብጺቦ ትማእከሉ ኣብ ዓባይ ብሪጣንያ ከተማ ለንደን ዝኾነ ዘ ኢኮኖሚስት ዝተባሃለ ሰሙናዊ ዝሕተም መጽሔት ቀዳማይ ሚኒስትር ኢትዮጵያ ኣብ ኣሕመድ ስልጣን ክሕዝ ከሎ ናብ ታሪኻዊ ዲሞክራሲያዊ ስግግር ክገብር ቃል ዝኣተወ ኮይኑ ኣብ ክንድኡ ግን ሜላ ምትላልን ሓይልን ተጠቂሙ ድሕሪ ንጉስ ሃይለ ስላሴ ኣብቲ ሃገር ተራእዩ ዘይፈልጥ ብርኪ ስልጣን እቲ ሃገር ብውልቁ ከም ዝባሕቶ ይገልጽ ኣብቲ ንቅድሚት ኣብ ኢትዮጵያ ክካየድ ዝሓስብ ዘሎ መረፃ እቲ ህዝቢ ሓቀኛ ኣማራፂ ከም ዘይብሉን ኣብ ሓተቱ ዝገለጸ ዘ ኢኮኖሚስት ኣብ ኣሕመድ ከምቲ ቀደም ንመሻርክቱ ድሕሪ ክልተ እብረ ስልጣን ክለቅቕ ዝበሎ ከም ዘይከውን ብድሕሪ እዚ መረፃ በቲ ሃገራዊ ዘተ ዝብል መስርሕ ተጠቂሙ ንሕገ መንግስቲ እቲ ሃገር ኣብ ምምሕያሽ ፕሬዝደንታዊ ገይሩ ነዊሕ እዋን ፕሬዝደንት ኮይኑ ናይ ምቕጻል ሕልሚ ከም ዘለዎ እውን ይትንብህ እዛ ኣካይዳ ነታ ኣብ ቀርኒ ኣፍሪቃ ካብ ናይጀርያ ቀፂላ ካልእቲ ዝበዝሐ ህዝቢ ዘለዎን ብዙሕነት ዓለይቲ እትውነን ሃገር ከቢድ ጣጣ ከምፀላ ዘመልከተ ዘ ኢኮኖሚስት ድሕሪ በትረ ስልጣን ኣብይ ኣሕመድ ኣብቲ ሃገር ዝተፈጥሩ ብዙሕ ፀገማት ካብዚኦም ሓደ እኳ ብሓቀኛ መንገዲ ዝተወደአ የለን ይብል ኣብ እዋን ስልጣን ኣብይ ኣሕመድ ካብ ዝተፈላለዩ ፀገማት ኩናት ትግራይ እቲ ዝዓበየ ዝኸፍአ ምዃኑ ዝገለጸ ዘ ኢኮኖሚስት ኣማይታ ሸሓት ከም ዝተቆትሉን ሓይልታት ኣብ ድማ ኣብ ልዕሊ ሰብኣውነት ገበናት ፈፂሞም እዩ ክብል ገሊጹ ሕጂ እውን እንተኾነ ዘሻቐሉ ምልክታት ከም ዘለዉ ዝገለጸ እቲ መጽሔት እቲ ውግእ እንደገና ቃልጢፉ ክባራዕ ከም ዝኽእል ድማ የጠንቀቕ ዘ ኢኮኖሚስት ስጋኣቱ ብምጥንካር እቲ ድሕሪ 2018 ዓመተ ምህረት ዝነበረ ርክብ ኢትዮጵያን ኤርትራን ምብልሻውን ብሰንኪቲ ኣብ ኣሕመድ ብጉህ ዘርኣዮ ዘሎ ናይ ኤርትራ ክፋል ገማግም ባሕሪ ናይ ምውናንን ባህጊ ሓደጉ ሰፊሕ ከም ዝኾነን እዚ ድማ እንደገና ዞባዊ ኩናት ክውላዕ ከም ዝኽእል ይገልጽ ዘ ኢኮኖሚስት ነቶም እዋናዊ ሓደገኛታት ምስ ኣቕረበ ምዕራባውያን ቅድሚ ሕጂ ዝሃብዎ ደገፍ ነቲ ቀዳማይ ሚኒስተር ስልጣኑ ከደልል ውግእ ዝውጅ ዘተባብዑ ነይሩ ብምባል ስለዚ ደገፍቲ ሃገራት ናይ ጽልዋን ዓቕሞም ተጠቂሞም ተግባራት ኣብይ ኣብ ምዕጋቲ ክትጥቀምሉ ይግባእ ድሕሪ ምንባር ካብ ታሪክ ኢትዮጵያ ዝርከብ ትምህርቲ ከም ዘረጋግጾ ድማ ቁፅፅር ዘይተገበረሎም ንጉሳት ኣብ መወዳእታ በዓሎም ከም ዝጠፍኡ እዩ ይብል እዚ ከምዚ ኢሉ እንከሎ ኢትዮጵያ ኣብዚ ሕጂ እዋን ኣብ ትሕቲ ጽላሎት ተረርቲ ፖለቲካዊ ተቃውሞታት ሰፋሕቲ ዕጥቃዊ ግጭታት ኮይና ናብ ሃገራዊ ምርጫ ትምርሻ ኣላ እዚ ኩነታት እዚ ናይ መረፃን መስርሕን ምርግጋእን እቲ ሃገር ኣብ ዓብይ ስጋኣት ዘውደቐ እዩ ገለ ኣብነታት ናይቲ ግጭት ድማ ክልል ኣምሓራ ኣብ መንጎ መንግስትን ሓይልታት ዕጥቃዊ ጉጅለ ፋኖን ዝካየድ ዘሎ ውግእ ቀጻሊ ምግዳድ የርኢ ኣሎ ኣብ ክልል ኦሮምያ ብወገኑ ሰራዊት ናጽነት ኦሮሞ ኣብ ዝተፈላለዩ ከባቢታት ዘካየደ ዘሎ ምንቅስቓስ ንጸጥታ ዞባ ኣብ ሓደጋ ኣውዲቑ ይርከብ ኣብ ክልል ትግራይ ተመሳሳሊ ድሕሪ ኩናት ዝቐጸለ ዘይተረጋገአ ኩነታትን ዘይተፈትሑ ናይ ዶም ምስሓብን ገና ዓብይ ብድሆ ኮይኖም ይርከቡ ገለ ናይ ተቃወምቲ ውድባት መርገፂታት ድማ ምፍርሓን ማእሰርትን ሓያሎ ተቃወምቲ ውድባት ኣባላቶም ከም ዝእሰሩ ቤት ጽሕፈታቶም ከም ዝዕፀውን ይገልጹ ምስሓብ ካብ ምርጫ ገሊኦም ዓበይቲ ውድባት እኹን ናይ ምንቅስቓስ ናጽነት ስለ ዘይብሎም ነቲ ምርጫ ክነጽግዎን ወይ ክበትክዎ ይኽእሉ እዮም ኢፍትሓዊ ባይታ ናይቲ ምርጫ ባይታ ንድሌት ገዛእ ሰልፊ ጥራይ ዘገልግል እዩ ዝብል ወቀሳታት ይበዝሕ እውን ኣሎ ሰብኣዊ ቅልውላውን ምምዝባልን ገለ ነቲ ነገራት ነዳዲ ተወሲኽዎ ዘሎ እዩ ምምዝባል ህዝቢ ብሰንኪቲ ግጭት ሚልዮናት ዜጋታት ካብ መረበቶም ተመዛቢሎም ኣብ ጽንኩር ኩነታት ይርከቡ ተመዛበልቲ ዜጋታት ድምፂ ዝኾን ምዝገባ ንምክያድ ዘለዎም ዕድል ኣዝዩ ፀቢብ ኮይኑ ኣሎ ቁጠባ ውድቀት እቲ ኩናት ግጭት ነቲ ቁጠባ ዘፍረሶ ክኸውን ከሎ ናብራ ህዝቢ ኣዝዩ ክቡር ኮይኑ ይርከብ ዓለም ለኻዊ ፀቕጢ ማሕበረሰብ ዓለም ነዚ ፖለቲካዊ ዘተ ቀዳምነት ክወሃቦ ሰብኣዊ መሰላት ክኽበርን ይፅዋዕ ኣለውን ብተወሳኺ ፖሊስ ኦሮምያን ኦነግን ዝተፈላለዩ ኣቋማት ይሕዙ ኣለዉ ኣብ ኢትዮጵያ ጽባሕ ሰውነ ኣብ ዝካየድ ምርጫ ፖሊስ ክልል ኦሮምያ ድሕነት መረፂ ከም ዝሕሉ ክገልጽ ከሎ ሰራዊት ናጽነት ኦሮሞ ብወገኑ ቅድሚ እቲ ምርጫ ክካየድ ኣብ ልዕሊ መጓዓዝያ እገዳ ኣንቢሩ ኣሎ ኮሚሽን ፖሊስ ኦሮምያ ጽባሕ ሓደ ሰነ 2026 ሰብዓይ ሃገራዊ ምርጫ ኣብ ዝካየደሉ ዕለት ሰፊሕ ምድላዋት ጸጥታ ከም ዝገበረ
أفليت الله وتكومشن الزفلته سراويت ناتنا أوروميا كلمة مرجع أملا أوروميا من قصقاس تشكركرتن سباتن أجدا منبارو صعبيو كوميشن بوليس اتغلل جنرال دريبا مكونن نمرخب تحفش وشت هاجر أبزها بمجلتي اتمسرح مرجع سلامون عوتن كوينو نخزازم حالتا تسأتا تخللن فدرالن بزعبا مواد متأسرن يسرح له قبل قليتو كابد السابع ناب كل أوروميا قالوا بوتاتات زقبر بسفيح مفرحان أونج مس مرجع بالتحاز حد سقاتات بمهلاهم حصت مغعزه تخسيتو خمزلو يقلص اذا خمزيلن كله بوليس غامبيلا نخلته معلتات تصنح قدم منقصاص تشكركرتي امبيرو بوليس كل غامبيلا بزيكا فلوت فقاد استوهبن مكاين كابلومي على 30 حد غنبو جميرو نزقصر كلته معلتات قدم منقصاص مكاينن تغيرو خمزلو صبصبات عبرو بزيكا فلوي فقاد استوهبن كلنا عينتات تشكركرتي وانت منغستي يكونوا بقل زوننا مكاين انت لا 3 غوما زلون موتور بشكلتان كابلو مجميرو كساب كتسنة كلتشن عشان شدشن كين كسا اجدا خم تقبلن بوليس تخلل المحبارو تصبصبات معكنا زينا دمت جرمن يملكت كوميشن بوليس تغلل نزم ممرحين زي كتلو مرحتي مكاين حقاو سقوم تخوسد مقانون اتنقيو إيران نسرحت هرمز زخون حدش نعسان شوعتن رجب قلتف متقعتي سرح قريبا اسلامو حلوة سورة إيران أما أكل تهران أبستغايد عاب هزباو مريد إسان شوعتن رجب تبهيلا أتفلت عداس قلتف متقعتي زعينتا مركب بقلتي قريبو أب كباب متصابو هرمز نزقطر زولو زباو وطرن زلعلو وتادراو نتفتاتن أب زرائل زولو أوان هزبن منقسي إيران قلتف حيلتات الدقف نمقلات أبستأكبو لأوان اتا مركب بعد دواوي أنقلب أبيلا تسليفا بمسألة تبصبات إيران تأسان شوعتن رجب أب ساعة كساب 185 كيلومتر فتنة كتبتصع عام زلو خوينا أساس 700 كيلومتر سرحتاوي رحقات زلوون كلتا ميسايلات كتعتق تقليا تا مركب كساب 3 متر ومزلو معبل حويسو أبطن كوناتات بحري كسرح استدالوت مخاناون ينقر ازدما أوشمت نقلطف ملاشن نبحراوي تسأتاوت الأخوتات موچو خمز قبرو يقلت سبسلطان إيران نتا مركب أكال نايتا أب عالمنا باستراتيجيكاو أقداس نزخونو مسمرات ماي حد زخونه متصاب هرمز عام حيل بحر تهاجر نمحيالن صتا نمعباين زكاي زلو قصار صعاتات مخنا قليصوم زمقلا عمل لا وشمت عرب وطرلو الكوينو ابز قطلل زلو وان صتا بحر موفر حيل بحرين ناصنت مغعزن ابزباو زت صتا عبليلو ابز قطلل زلو واني تفطير زلو بتوسخي اب وتادراو حيل ايران قلف سب زخونه كاتم النبيا زخونه يكون وتادراو متصاب هرمز نمزراق زغبر وتادراو متتاو سغمتو خمز وسدو اطنقيو نسو أمت أبو هرمز نزلو وعز ترافيك نمزراق زخونه يكون فتنة انت تجيرو اسلامو حلوة صورة إيران وتهدراو سقمتي كاموسات دحر كم زيبل قاليسو كل مرة خبن نقداو جلابون بس استمد بلن مسرح كحالفا زخلا بفقاد حيل بحري رأيي وخبل وسيخو قاليسو زخونه يكون متأحس تحقي دعنة الزوبة زربشي خبل قاليسو لا أمريكان إسرائيل أبلعلي إيران متقعت داقمين مخفات صعبو تيران أبلعلي متسابو هرمز زلوا قطصر أتريرالا قال مرخب بمتصابو هرمز بطقا جماجم بحري وشمت عمان كحالفا خمس فتنة استراغوتو صبصبات عبرو بريزيدنت امريكا دونالد ترامب مسلا علو تامخرتو اخيبا كايدو اذا اخيبا زي مس ايران استغبره مقرات تخسي نمنوا زخل معقف ناي موداتا وسانه نمحلف زعلمه خوينو بزاباتهم صعب سقمتات جن قلص زكيكونه ايو تزازيمو ترامب ايران نيوكليساو اصور وي بوم فصيما خمزه هلوا كتسامم علوا كمون متصابو هرمز نخل زي تقدبه منقصاص مرخب بغلتيو انفت كفوت كخون ابت مسرح ماي زلو نتوقتي كلين كم زلوم قاليصو التاخيبه عبيت قلولوات مفتاح ابزغلغل كفلي وصص كونتات وايت هاوس سيتويشن روم يتغايدو ايران قدم حجي ابت ملو نسلامو علامات راي كم اتوعلو دغيما زغلصتو ناي نيوكلير مدباتا كتزارب كم زي تدلي قاليصيا كلتين هاجرات بحمص اب حد سمع معقف أفلتو زرخبا ناي مرداء سند تسمامعن نيران لعلو سبسلطان كلتين هاجرات كتامم كعرفوت راي دما يصبى نيرو اتسمع نمقرات تخصيص سماعتات كم زناوحن بزعبا مصا نيوكليساو مدبات ايران زررب كم زجمرن تغليصو هذا بعد سلطان امريكا نسي بي اس نيوز ابزاو حبريتا بريزيدنت ترامب ني امريكا تراي تقمن نناتو قيحت مسمرات زمال سمع ترايو زغبر إيران فصيما نيوكليساو اصوار كتونن ايتخلنا قبل غليصو كابت مقرات تخصي بشومه تميازه ابغرو زوعللو غزي جميرو ترامب كلتين هاجرات ناب سمع يقربا خمزلون بتدغاغمي كغلص صنحيو تخونه حساب حجي زخون يكون
ጭቡጥ ውፅኢት የለን ትራምፕ ኣብ ማሕበራዊ መራኸቢታት ኣብ ዘርግሑ ጽሑፍ ነቲ ኣሜሪካ ኣብ ልዕሊ መጻብኡ ሄርሙዝ ዝገበረቶ ናይ ባሕሪ ዕፅዋን ንምልዓል ድልው ከም ዝኾነ ገሊጹ እዚ ድማ ኣብቲ መስርሕ ማይ ተዓጊተን ዘለዋ መራኸብ መስርሕ ጉዕዞ ክጅምራ ዘፍቅድ እዩ ኢራን ዘማዕበለቶ ዩራኒየም ከተውፅኦን ከተጥፎን ንኣሜሪካ ክትፈቅደላ ከም ዘለዋ እውን ኣስሚሩሉ እዩ ተወሳኺ መግለፂታት ክሳብ ዝወፅእ ዝኾነ ይኹን ናይ ገንዘብ ምልውዋጥ ኣይክህሉን ኢሉ ካልኦት ኣዝዮም ትሑት ኣገዳስነት ዘለዎም ነጥብታት ግና ኣብ ስምዕ ተበፂሖም እዮም ድሒሩ ሓደ ናይ ዋይት ሃውስ በዓል ስልጣን እቲ ኣብ ክፍሊ ህፁፅ ኩነታት ዝተገብረ ኣኼባ ከም ተዛዘማ ኣረጋጊፁ እቲ በዓል ስልጣን ተወሳኺ ዝርዝር ሓበሬታ ኣይሃበን ኣገልግሎት ዜና ኢራን ፋርስ ንፍሉጣት ምንጭታት ብምጥቃስ ከም ዝገለጾ ናይ ትራምፕ ርእቶታት ሓቅን ሓሶቱን ተሓዋወሱ ኢሉ ኣብቲ ናይ መርዳእ ሰነዳት ኒኩሌሳዊ ነገራት ንምጥፋእ ዝብል አንቀጽ ከም ዝየሎ እቲ ኣገልግሎት ዜና ሓቢሩ ኣብ ተመሳሳሊ ግዜ ወሃቢ ቃል ሚኒስትር ጉዳያት ወጻኢ ኢራን እስማዒል ባቂ ንሃገራዊ ቴሌቪዥን ኣብ ዝሃቦ ቃል ትኹረትና ነቲ ኩነታት ኣብ ምዕቃብ እዩ ኣብ ጉዳይ ኒኩሌር ዝግበር ዘተ የሎን ኢሉ ኣሜሪካ ኢራን ዝማዕበለ ዩራኒየም ካብ ምፍራይ ክትገትኣ ነቲ ዘለዎ ከተወግዶን ከተቋርፆን ጻውዒት ከተቕርብ ጸኒሓ ኢራን ኒኩሌሳዊ መደባታ ሙሉእ ሰላማዊ ምዃኑ ብምግላጽ ኒኩሌሳዊ ኣጽዋን ንምዕባል ትጽዕር ከም ዘየላ ድማ ትምጉት ኣሜሪካ ኣብ ልዕሊ ኢራን መጥቃዕትታት ክትጅምር ከም እትኽእል ሚኒስትር ጉዳያት ኣሜሪካ ፔት ሄግሰን ገሊጹ እዩ እኹሉን ብቑዕን ኣጽዋር ከም ዘለዎ ድሕሪ ምሕባር ኣብ ኣዝዩ ጽዑቕ ኩነታት ኢና ዘለና ክብል ገሊጹ እስራኤል ኣብ ቁጠባዊ ዕብየት ንዓበይቲ ምዕራባውያን ሃገራት ትብደ ከም ዘላ ተገሊጹ ናይ እስራኤል ሓፈሻዊ ዕብየት ሃገር ኣብ ቁጠባዊ GDP ናብ $70,000 ይቐርብ ከም ዘሎ ቀዳማይ ሚኒስትር ቤንጃሚን ናታንያሁ ኣፍሊጡ እቲ ቀዳማይ ሚኒስትር ኣብ ዝሃቦ መግለጺ ሃገሩ በዚ ተመዝግቦ ዘላ ኣገዳሲ ቁጠባዊ መለክዒታት ንዓበይቲ ሃገራት ሓያላት ቁጠባን ዝጸንሐ ምዕራባውያን ሃገራት ከም በዓል ብሪጣንያ ጀርመን ኢጣልያ ከም ዝሓለፈተን ብርእሰ ምትእማን ብኩርዓት ገሊጹ ቀዳማይ ሚኒስትር ቤንጃሚን ናታንያሁ ቀጺሉ እዚ ዓወት እዚ ንቁጠባዊ ሓይሊ እስራኤል ብዓለም ደረጃ ንጹር መርኣያ እዩ ክብል ገሊጹ ኣብ ንመጻእ ዘህሉ ቡድሆታት ሓይሊ ቴክኖሎጂ ኣመልኪቱ ድማ ቀዳማይ ሚኒስትር ናታንያሁ ሃገሩ ገና ኣብ መጻእ ብዙሕ ቡድሆታት ከም ዘጋጥማ ኣይሓበን ይኹን እምበር ቀጻሊ ቁጠባዊ ዕብየት እስራኤል ኣብ ዓለም ብዝፍለጥ ምህዞታት ቴክኖሎጂ ከምኡውን ዘይተሰዓት ተወዳዳርነት ኣብ ዕዳጋ ንጽልዋን መርገጽን እስራኤል ኣብ ዓለም ለኻዊ መድረኻት ዘለዎ ተጽዕኖ ፈጣሪነትን ኣሓይልወሎ ክብል ገሊጹ ንሱ ወሲኹ ዝሃገር ነዚ ዘለዋ ድሩት ሃብቲ ተፈጥሮ ብፍልጠትን ቴክኖሎጂን ክትክእ ምኽኣል ብፍልጠትን ቴክኖሎጂን ተጠቂማ ነተመራሕቲ ቁጠባ ዓለም ዝኾና ሃገራት ክትብድህ ምኽኣላ ዓብ ዓወት እዩ ንኻልኦት እውን ኣብነት ከም ዝኸውን ኣረጋጊጹ ብተወሳኺ ሓላፊ ስታፍ ሰራዊት ምክልኻል እስራኤል ሌተና ጀነራል ኢያር ዛሚር ኣብ ደቡባዊ ሊባኖስ ናይ መሬት ሰራዊት ይግስግስ ከም ዘሎ ገሊጹ ኣብዚ ህሞት እዚ እንተኾነ ብሓይልታት ይግስግሱ ይሰርሑን ኣለዉ ንይብል እቲ ወታደራዊ ሓይሊ ዝሃቦ መግለጺ ኣብዚ ኸባ ሸሓታ ሸበርቲ ክሳብ ላዕለዎት ማእከላይ ደረጃታት ኣዘዝቲ ኣብ ልዕሊ ህዝቡላህ ተራእዩ ዘይፈልጥ ድምር ዕንወት ኣሎ ይብል ዛሚር ሰራዊት ምክልኻል እስራኤል ኣብ ደቡባዊ ሊባኖስ ዝኽተሎ ንቕድሚ መስመር ምክልኻል ንዘብኡ ጸጥኡን ዝሕንጽት ኣይድርተናን ይብል ንሱ ወሲኹ ነፍሲ ወከፍ መጥቃዕቲ ኣንጻር ህዝቡላህ ኣብ ልዕሊ ኣክሲስ ኢራን ወፍሪ ኢራንን ኣብቲ ዘባውን መጥቃዕቲ እዩ ይብል ዛሚር ወሲኹ ዝኾነ ይኹን ምዕባለ ተዳሊና ኢና ኣንጻር ኢራን እውን ኣብ ልዑል ደረጃ ድልውነት ንቐጽል ኣለና ክብል ገሊጹ ኣሜሪካ ዓባይ ብሪጣንያ ኣውስትራልያ በቲ ኣውኩስ ብዝብል ዝፍለጥ ወታደራዊ ኺዳን ውሽጠ ባሕሪ ገመዳት ምክልኻልን ንምምዕባል ዝሕግዝ ቴክኖሎጂ ሰብ ኣልቦ ነፈርቲ ከም ዘማዕበላ ገሊጸን እተን ብዘይ ሰብ ዝሰርሓ ተሽከርከርቲ ቴክኖሎጂ ክሳብ ዝመጽእ ዓመት ድልው ክኸውን ተፅቢት ትግበር ድምር ውፅኢታት ናይቲ ፕሮጀክት እኳ እንተዘይተገልጸ ሚኒስትር ምክልኻል ዓባይ ብሪጣንያ ጆን ሂሊ ሃገሩ 150 ሚልዮን ፓውንድ ከተበርክት ምዃና ኣፍሊጡሎ ሚኒስትራት ምክልኻል እተን ሃገራት ኣብ ሲንጋፖር ኣብ ዘካየደዎ ዋዕላ ጸጥታ ስዒቡ ዝወፀ መግለጺ ኣብ ፕሮጀክትታት ኣውኩስ ከምቲ ትፅቢት ዝተገበሉ ከም ዘይነፍዐ ይግለጽ ጆን ሂሊ ነቲ ነቐፌታ ብኣወንታ ብምቕባል ኣብ ኣውኩስ ብዙሕ እዋን ተዛሪብና ውሑድ ድማ ጌርና እዚ ሕጂ ኣብ ትሕትተን ሰለስተ መንግስታት ተቐይሩሎ ክብል ገሊጹ እቲ ኣብ 2021 ዝተጀመረ ሓበራዊ ውዕል ምክልኻል ኣውኩስ ሰለስቲአን ሃገራት ኒኩሌሳዊ ብሳብማሪን ከም ዘማዕበላን ምትሕባር ወታደራዊ ክእለታት ከም ዘዕሙቓን ኣረጋጊጹ እቲ ፕሮጀክት ቻይና ኣብ ኢንዶ ፓሲፊክ እናዓበየ ዝኸይድ ዘሎ ምንቅስቓስ ኣብ ከም ባሕሪ ደቡብ ቻይና ዝኣመሰሉ ኣካታዕቲ ግዝኣታት ኣብ ዝውስኽ ወጥሪ ዘለዎን ተራ ንምምካት ዝዓለመ ምዃኑ ብሰፊሑ ይእመን بمسرت شركنا مشاركة هاجرات أبكم نويح رقص زجوعزو هايبونيك ميسايلات تحت بحري روبوتن AI زعمسلو مدات أمعبول عامي بحبر يسرحا كبرى تعزبتنا نايلو من نبر مدباتنا نزي مسل كطفون وانا ونحبي تخترخبو لايك شير كومنت سبسكرايب وتقبرو بخبر عدم سسنايو